ኣብ ዝተፈላለየ ከባቢታት ሃገር ብውህድ ጻዕሪ ብሰፊሑ ዝትግበር ዘሎ ንጥፈታት ምዕቃብ ማይን ሓመድን፣ ከምኡውን ምስራሕ ከዘንቲ ማይ ትሕተ ቅርጺ፣ ቀንዲ ዕላምኡ ምርግጋጽ ውሕስነት መግቢ ምዃኑ ኣካል ምውሓስ ሃገራዊ ድሕነት እዩ። ናይ ሰሙን ሓተታ ኣተኪሩሉ ዘሎ ዛዕባ፣ እዚ ብደረጃ ሃገር ብውህደት ኩሉ ኣካላት ዝትግበር ዘሎ ሃገራዊ መደብ እዩ። ጸብጻቡ ይስዕብ። ምዕቃብን ምስሳንን ሃብቲ ማይ ስትራቴጂ ሃገራዊ ልምዓት ኤርትራ ካብ ዘነጻጸረሎም ዓበይቲ መደባት ስራሕ ሓደ ብምዃኑ፣ ኣብ ኩሉ ከባቢታት ሃገር ብወፈራ ሓፋሽ ህዝቢ፣ ተምሃሮ፣ ሰራሕተኛታት፣ ሓይልታት ምክልኻልን ህዝባዊ ሰራዊትን፣ ከምኡውን ብሃገራውያን ትካላት ህንጻ ከዘንቲ ማይ ትሕተ ቅርጽታት ናይ ምውዳድ ዕማም ብቐጻሊ ክሰላሰል ከም ዝጸንሐን ከም ዘሎን ሰሙናዊ ዝዳሎ ሓተታ ገሊጹ። እቲ ምስሳን ሃብቲ ማይ ኣካል ምርግጋጽ ሃገራዊ ድሕነት ብዝብል ኣርእስቲ ዝተዳለወ ሓተታ፣ መንግስቲ ኤርትራ ወሳንነት ማይ ኣብ ምድንፋዕ ኣፍራይነት ኮነ ኣብ ምምሕያሽ ኩለንተናዊ ህይወት ዜጋታት ተገንዚቡ፣ ብኸቢድ ወጻኢታት ዓበይቲ ዲጋታት፣ መእለዪ ወሓይዝ፣ ራህያታትን ከትርታትን ናይ ምህናጽ ገዘፍቲ ፕሮጀክትታት ልምዓት ከተግብር ምጽንሑ ብምምልካት፣ ነዚ ህዝብን ሰራዊትን እውን ጉልበቶም ብዘይግብዝና እናወፈዩ፣ ሩባታትን ስንጭሮን ብምዕጋት፣ ጎቦታት ብምዝላይን ጎላጉል ብምድራትን ሃብቲ ማይ ንምስሳን ኣብ ሰፊሕ ሃገራዊ ማእቶት ከም ዝርከብ ጠቒሱ፣ ነዚ ልዑል ጠመተ ዝተገብረሉ ሃገራዊ ማእቶት እዚ ንምጥንኻር ድማ ብደረጃ ዓለም ኣሎ ዝበሃል ዘመናዊ ማሽነሪ ንምትእትታው ገዚፍ ወፍሪ ይገብር ከም ዘሎ ኣነጺሩ። ከም ውጽኢት ከቢድ ጻዕርን ተወፋይነትን ህዝብን መንግስትን ዛጊት ክህነጽ ክኢሉ ዘሎ በብዓይነቱ ከዘንቲ ማይ ትሕተ ቅርጽታት፣ ማይ ናይ ምህውላል ዓቕምና ኣብ ምዕባይ ቀሊል ዘይኮነ ኣበርክቶ ክገብር ክኢሉ ምህላዉ ዝጠቐሰ እቲ ሓተታ፣ ተመዝጊቡ ዘሎ ገስጋስ ዘዛኒ ስለ ዘይኮነ፣ ኣብ ኩሉ ከባቢታት ሃገርና፣ ኣብ ከተማታትን ገጠራትን ጽሬቱ ዝተሓለወ እኹል ቀረብ ማይ ንምርግጋጽ ገና ከቢድ ጻዕርን ገዚፍ ወፍርን ዝሓትት ስለ ዝኾነ፣ ሃብቲ ማይ ዘሰስን ትሕተ ቅርጽታት ናይ ምንጻፍ ዕማማት ምስናይ ከቢድ ወጻኢታቱ ኣብ ኩሉ ከባቢታት ሃገር ብስፍሓት ይቕጽል ምህላዉ ኣብሪሁ። ማዕረ ማዕረ እቲ ሃብቲ ማይ ንምስሳን ዝካየድ ዘሎ ሃገር ለኸ መጠነ ሰፊሕ ማእቶታዊ ስራሕ፣ እቲ ብውሁድ ጻዕሪ ህዝብን መንግስትን ክዕቀብ ዝኸኣለ ማይ፣ ብረሃጽ ህዝቢ ዝተረኽበ ክቡር ጸጋ ምዃኑ ብምግንዛብ፣ ብኽነት ብዘወግድ ኣዝዩ ጥንቁቕ ምሕደራ፣ ኣፍራይነት ኣብ ምድንፋዕን ህይወት ዜጋታት ኣብ ምምሕያሽን ክውዕል ከም ዝግባእ እቲ ሓተታ ኣዘኻኺሩ። እቲ ሰሙናዊ ሓተታ መወዳእታ፣ መንግስቲ ቆጣብን ኣድማዕን ኣጠቓቕማ ማይ ንምርግጋጽ፣ መጨንጉዒ፣ መዘርግሕን መከፋፈልን ማይ ቴክኖሎጂ ኣብ ምትእትታው ገዚፍ ወፍሪ ይገብር እኳ እንተሎ፣ ኣብ መወዳእታ ግን እቲ ቀንድን ወሳንን ረቋሒ ንቕሓት ወዲ ሰብ ስለ ዝኾነ፣ ንቕሓትን ኣመለኻኽታን ነፍሲ ወከፍ ዜጋ ኣብ ክብሪ ማይ ክብ ኢሉ፣ ካብ ነፍሲ ወከፍ ቤት ጀሚሩ ክሳብ ብደረጃ ኮምን ሃገርን ሓልዮት ዘረጋግጽ ስልጡን ባህሊ ምኹስኳስ ከም ዘድሊ ኣስሚሩሉ።